أبالات مبل عسران شدشتن زوريا هجراو أقولقلوت بقدام عسرته وسلست حملة كم التمرقوا يفلت سلازدما بوتا أبالات مبل عسران شوعتن زوريا زقد فلوان أخيلو أبزقط المعلتات إن النفس درابيتهم كفانو يم بوتا زتكومو تمهارو عسرته حدا خفلقاء تمرتهم المقتصال لأن بيت تمرتي وارساي كالو سوا كورد جمير مالهم نمبقاس تمهارو زوا مأكل بزملكت وكيل إيرينا يوديت أبراهام نزدالو تتصبصاب إلسا تصفامريم كتقربيام تمهارو عسرت حدا كفلي زوا مأكل تمرتهم بيت تمرت وارساي كالو المقتصالن نمبل عسران شوعتن زوريا هجراو أقولقلوت قبوا من فتامن لو معسر شوعت حملنا بسوا تبقيسهم تم تمهارو ككبابيات تمرتهم بستبقسلوني إرينا بزهبو حبريتام هنقوتهم بمسمارو حقوسهم وسنكم زي بالمقلات كم قدامو تحواتهم بخلو مداي بوقعت نخونو دلوات مهلاو مارقاقيتهم أبساوان زنحواني حدا عمت جزي مولا أكلاون سنة أمراون مدلوات جيروم مهلاوم زغلطو تمهارو أبراهام تخلى هيمانوت في بني مانن سمير إبراهيم دمام بتمرتهم كال بقعتهم بأبنز تقصن نخونو بلوع المنفس قربات كم زلو قليتهم رئيسة أمانة تجيرها ولا حنتأجم زبالة ولا مالتي كأن ما خلينا دما قدامي نجار تمرتي إن أنت عشرت حد عم تمهر كسوا هير كات مكتوهم زلكا بزي تصفى هاي قرص كمالتي سواس كم كلمة جيش غير كات أطر لك هم زعدت تقولشوا هم غير كات أطر لك إزبلانه زين عين هاجر حدا تو حنت ستيب توارد سندي هجين إحنا هاجرنا على أب حلفنا تالنا أو هاي نادما بس مرسنا هم بخل ملياتنا أو تاسكينا هنملس لحركة أو تعويتنا هنا بزمتنا هنا هاجرنا هنا قلقل إذا حدا أب حلفنا زين إحنا هاجرنا سوانا ديبنس قبل زلاسي هجين إحنا أب حلفنا سكينا هنا هاي دلنا أنا سوا خير بك أمر بهجنيرة هم ذات رياح حاجة منفسي طعيالله مينتالي فيزيكال تداليله تمهارو تقويني سلامونن سعر يسيفن كام ندرب علامات نفسواي بقصو كم زلوات أبيعمكم تفلت بمحبار نخلتي علاماتات بعد معنات مفتام بفقرن حدناتنا برتيعمكم سرحو حبيرام تحقسنا لنا بتعمي أنا سي بعلمولو تسفاية نتمتي أخمت دقوم بملو رأسة أمان النزل اللي بقعة تسكم تحضرن مقارم كدالوهم مصنحهم تحبرو كابولا ديويزرو إلسان باين أطو عالم ولدين بوغنهم أبتمهارو زر زلو حقس منفس ننايم التخخاء حيلنا زقول لحضر سماء مفتام نزلهم قرب نزنت مخانو بمقلات بخلو مدايم عوتات كوينم كم زملسو كم زي تراتر ورقاقيتام طبوطا ماهيروم معدان نكساين هبنا مالنا خمت ندليو ها كون لنا تسفان قبل كم تم قداموتي حواتهم بحقوس خدلو بحقوس كأنا فانو مالنا ولادنا كم تنحنا زحلفنا يو هجرنا تتوابيلنا دلنا سمكا هجرهم تتوابيلهم منقستهم تأجيزهم كخدو دليتنا يو كابزوا ماكل زاجيت ناي سلستن أسان زواتات أبيات التمرتي تمهارهم كم أبيات التمرتي أسمر حفشاوي حارنتن حالين كبقسم كلو نايتن استرف أبيات التمرتي تمهارو جماح إسرا حملك وردو مخانم زرخم ناي حبريتان التيروم إذا كم زيلن كلهم تمهارو زواتات قاش باركان عن سبان درونا بسواك وردون كلهم أبكالو زواتات زرقوب تمهارو جماح كساب إسران حموشن حملك وردو مخانم زرخم ناي حبريتان ملكيتوم مبل عسرتو شوعتا عمتاو فيستيفال إيرتراوያን نبرتي جرمن كاب عسرتو خلته كساب عسرتو 4 حمله بزتفلالي مدبات بدمقت تقانيعلهم كابت بوتا نزبصحنا صبصاب تسفالت مبرحتو كقربوي مخته درعنا صراح كبرنا ابتعت زبل تيما بزتفلالي مدباتن عزو صوتافي زيغاتاتن نسلسته معلتا زقصله مبل 10 شوعتا فيستيفال إيرتراوያን نبرت جرمن بعسرت 4 حمله بدمقت تزازيمهم اتي بحلفي بوليتيكاو قديات هقدف عطو يمانا قبر ابستخفته اب كتما جيسن استقايده فستيفال سمينارات قشت صانات مدب سنه صحف سئلاو مرئيت زتمن اسيات نمخته حزب إيرترا زغل درامان بحلاو مدبن زتقاللي نيروم عطو يمانا قبر اب نهلو بوليتيكاون دبلوماسياون كنتات حجر زلنا مدرخ مزحلفه تاريخاو فصامتات بمنصصار اب زكايدو سمينار حزب إيرترا ندرماس بدهوتاتن مسنخلاتن امتكرو صنيعو بتمرز سلازغطمه قسينو هاجرو ابزهان صلو درجه بصيحو كم زلو بمحبار هلاوه لولاويتن حرا بروتيكاو مرجع زوننتن إيرترا نمهنات زكيار صعري بدمعنت نغسلاسل حزباو جنبار بكل مدياتو كحيل كم زلو اسمير اللوم بزي كازي ابت فستيفال حقتات بزعبا زي منقستاويان قبر السناي محبرات معبال سبورت اب إيرترا
ጠቐነን ሕቡ ኣጀንዳን ኣብ ልዕሊ ኤርትራ ብዝብሉን ካልኦትን ዛዕባታት ኣስተምህሮታት ቀርቡን ከለዉ ብህዝብን መንግስትን ኣብ ዝውሰዱ ዘለዉ እዋናዊ ውሳነታትን ዝትግበሩ ዘለዉ ናይ ልምዓት መደባትን ብዕቱብ ከም ዝተዘተየ ካብቲ ቦታ ዝበፅሐና ሓበሬታ ኣመልኪቶም ኣብቲ ጋጣሚ ኣብ ዓመተ ትምህርቲ 2012-2013 ናይ ዩኒቨርሲቲ ትምህርቶም ዝዛዘሙ ከምኡውን ሞያውን ናይ ካልኣይ ደረጃ ትምህርቶምን ዝወድኡ ኤርትራውያን ተምሃሮ ካብ ኣምባሳደር ኤርትራ ኣብ ጀርመን ኣቶ ጴጥሮስ ጸጋይ ወረቐት ምስክር ተቐቢሎም ኣብ መወዳእታ ተሳተፍቲ ኣብ ልዕሊ ኤርትራ ንዝተስገደደ ዘይሕጋውን ዘይፍትሓውን እጋዳታት ብምኹናን መስርሕ ህንፀትን ልምዓትን ሃገርና ንምኽላፍ ንዝጥጅኡ ሽርሕታት ብንቕሓት ክምክቱ ንደቆም ብኤርትራዊ ክብርታት ክኹስኩሱ ማሕበራዊ ፍትሒ ዝነገሳ ብልጽግትን ዘይትድፈርን ሃገር ንምህናጽ ኣበርቲዖም ክጽዕቱ ከምኡውን ብህዝብን መንግስትን ንዝውሰዱ ዘለዉ እዋናዊ ውሳነታትን ዝትግበሩ ዘለዉ ናይ ልምዓት መደባትን ከበርኹ ውሳነታት ብምሕላፍ ንተራን ኣበርክቶን ኣባላት ሓይልታት ምክልኻል ኣብ ሃገራዊ መደባት ሞጊሶም እቲ ፌስቲቫል ኣብ ጀርመን ዝርከቡ ስነ ጥበባውያን ከምኡውን ካብ ኤርትራ ዝኸረት ጉጅለ ባህሊ ዋልታ ብዘቕረብዎ መደብ ደሚቑ ነይሩ ኣብ ዝተፈላለየ ከባቢታት ሃገር ዑደት ዘካየዱ ካብ ወፃእ ዝመፁ ኤርትራውያን መንእሰያት ዝተዓዘብዎ መደባት ልምዓት ንዝበረኸ ኣበርክቶ ሓይሊ ዝፈጥረሎም ኮይኑ ከም ዝረኸብዎ ብምግላጽ ውዳቤኦም ሕይሎም ተርኦም ከም ዘዕዝዙ ገሊጾም እቶም መንእሰያት ኣብ ሳዋ ምስ መንእሰያት ድሕሪ ዘካየድዎ ዘተ ኣብ ሃይኮታ ሰሜናዊ ባሕሪ ታሪኻዊ ቦታታት ዞባ ደቡብን ካልእ ቦታታትን ዑደት ብምግባር ብመግቢ ርእስኻ ንምኽኣል ኣብ ከባቢ ገርሰት ንዝሰላሰል ዘሎ ንጥፈታት ተዓዚቦምን መብርሂ ተዋሂብዎምን እቶም መንእሰያት ታሪኻዊ ቦታ ቆሓይቶ ኣብ ዝበፅሑሉ እቲ ቦታ ሓቂፍዎ ብዛዕባ ዘሎ ታሪኽን ቅርስታትን ተገሊጹሎም ካብ ካናዳ ዝመፀ መንእሰይ ሲራክ ጸጋይን ካብ ካሊፎርኒያ ሕብራት መንግስታት ኣሜሪካ ዝመፀት መንእሰይ ለምለም ገብረ የሱስን የሪና ብዛሃብዎ ርእይቶም እቲ ዑደት ሃገሮም ንእትውንኖ ጸጋታትን ታሪኻዊ ቦታታትን ክፈልጡን ብዛዕባ ዝካየዱ ዓበይቲ ልምዓታዊ መደባት ዓሚቕ ፍልጠት ክድልቡን ከም ዝኽኣሉ ሓቢሮም ካብ ኖርዌይ ዝመፁ መንእሰያት ዮናታን ዮሃንስን ሰናይት ገብረአብን ብግድኦም ብማዕከናት ዜና ኤርትራ ዝከታተልዎ ዝነበሩ ብኣካል ክዕዘቦን ክድህስሶን ብምኽኣሎም ዕግበት ከም ዝፈጠረሎም ገሊጾም ኣብ ውሽጥን ወፃእን ዝነብር ህዝቢ ኤርትራ ንጽምብል መበል 22 ዓመት ናጽነት ብድምቀት ከም ዘበዓሎ ይፍለጥ ሓደ ካብቲ ንድምቀት ናይቲ ጽምብል ኣብ ውሽጢ ሃገር ዝተሰላሰለ መደባት ምርኢት ካርኒቫል እዩ ብ16 ሓምለ ኣብ ዞባ ማእከል ንዝቐረበ ምርኢት ካርኒቫል ዝግምግም ኣኼባ ተኻይዱ ነይሩ ኣብ ሰራት ወልደ ዘዳለው ተጸብጻብ ይስዕብ መኸተ ድርዕና ስራሕ ክብርና ንዝብል ቴማ ጽምብል መበል 22 ዓመት ናጽነት ማእከል ገይሩ ዝተዳለወ ካርኒቫል ትካላትን መምሕዳራትን ዞባ ማእከል ንምህዞን ተባላሓትነትን መንእስያት ብምጉላሕ ንጽምብል ናጽነትና ፍሉይ ግርማ ዘልበሰ ምንባሩ ብ16 ሓምለ ኣብ ዝተኻየደ ገምጋም ተገሊጾም ዋና ኣካያዲ ስራሕ መምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ኣብ ዘቕረቦ ጸብጻብ ጽምብል መበል 22 ዓመት ናጽነት ብቕነ ናጽነት ኣብያተ ትምህርቲ ካርኒቫል ትካላትን መምሕዳራትን ከምኡውን ኮማዊ ዳሳት ተኸሊዑ ምንባሩ ጠቒሱ እቲ ድምቀት ህዝቢ ኤርትራ ኣብ ናጽነቱን ዝሓተቶ ዋጋን ንዘለዎ ክብሪ ዘነጽር ከም ዝኾነ ኣረዲዩ ቅነ ናጽነት ኣብያተ ትምህርቲ ንሓደስቲ ወለዶታት ተመክሮ ዘቕስምን ሓላፍነት ዝተሰክምን ካርኒቫል ስነ ጥበባውያን ብቕዓቶም ዘረጋግጽሉ ኮማዊ ዳሳት ድማ ንጽንዓትን መኸተን ህዝቢ ኤርትራ ዘመስከረ ምንባሩ ዘመልከተ ኣቶ ዘርኢት ኮማዊ ሰረት ዝሕዝ ዘሎ ኣገባብ ኣበዓዕላ ንመጻኢ ወጻኢታት ብዝቁጥብ ኣገባብ ክጽምበል ተላብዮም ጸብጻብ መማይት ኮሚቴ ካርኒቫል ዞባ ማእከል ዘቕረበ ኣቶ ሰሎሞን ድራር ብወገኑ ካርኒቫል ብጽፈቱ ኣወዳድብኡን ትሕዝቶን እናሓየለ ይመጽእ ከም ዘሎ ብምግላጽ ናይ ሎም ዘበን ካርኒቫል ሓድሽ ምህዞን ሓሳባትን ሓዊሱ ካብ ሓድሕድ ዘይሰናነፍ ገላጽን ወካልን ጥበባት ከም ዝነበሮ ጠቒሱ ሓሓሊፍካ ዝረአ መድግጋም ክውገድ ዘይሳነ መልእኽታት ዘለዎ ትሕዝቶ ኣድህቦ ክግበረሉ ዝብልን ካልእ ርእይቶታትን ብምቕራብ መምሕዳራትን ትካላትን ንዘረኣይኦ ናይ ተወዳዳርነት መንፈስ ሞጊሶም ህዝቢ ኤርትራ ንናጽነቱ ዘለዎ ክብሪ በቲ ንድምቀት እቲ በዓል ዘርእዮ ኩሉ መደያዊ ወኒ ከም ዝልካዕ ዝገለጸ ኣመሓዳር ዞባ ማእከል ኣቶ ካሕሳይ ገብረ ህይወት ድማ ኣበዓዕላ ዕለተ ናጽነት ህዝባዊ ሰረት ሒዙ ክሳብ ኣብ ስድራ ቤታት ይኣቱ ምህላው ዝሕጉስ ምዃኑ ብምምልካት ውህደት ናይ ኩሎም ኣካላት ንብሉፅ ስራሕ ከም ዝሓገዘ ገሊጾም ኣብ መዛዘመይቲ ገምጋም ኣብ ምርኢት ካርኒቫል ካብ ቀዳማይ ክሳብ ሳልሳይ ደረጃ ዝወፃ ትካላትን መምሕዳራትን ሽልማት ክቕበላን ክለዋ ካልኦት ድማ ወረቐት ምስክር ተሳታፍነት ተዋሂበን
ኣብ ማእከል ምእራምን ተሃድሶን ጸጸራት ዝርከቡ ናይ ሕጊ ተኣረምቲ ክከታተሉ ዝጸንሑ ኣካዳሚያዊ ትምህርትን ሞያዊ ስልጠናን ዛዚሞም ብ15 ሐምለ ተመሪቆም ኣብቲ ናይ ምምራቕ ስነ ስርዓት ኣዛዚ ማእከል ምእራምን ተሃድሶን ጸጸራት ሜጀር ሰመረ ተኽለ ኣብ ዘስምዖ ቃል ናይ ሕጊ ተኣረምቲ ካብ ዝፈጸምዎ በደል ተኣሪሞምን ተሃዲሶምን ኣፍረይቲ ዜጋታት ኮይኖም ንሕብረተሰቦም ንክክሕሱ ምእንቲ እቲ ማእከል ኣካዳሚያዊ ትምህርትን ሞያዊ ስልጠናን እናሃበ ናብ ሕብረተሰብ ከም ዝጽንበሩ ክገብር ምጽንሑ ብምሕባር ኣብ ናይ ሻምናይ ክፍሊ ከምኡውን ኣብ ሃገራዊ መልቀቕ ምርመራ ተሳቲፎም ንዘለው ጽቡቕ ዕድል ተመንዩ ኣብቲ ማእከል ሓላፊ ጉዳይ እስራት ኣቶ ክፍለጽን ገብረ ኢየሱስ ብወገኑ ናይ ሕጊ ተኣረምቲ ኣፍረይቲ ከም ዝኾኑ ጌርካ ምኹስኳስ ካብ ቀንዲ ዕላማታት ናይቲ ማእከል ከም ዝኾነ ብምሕባር ነዚ ንምርግጋጽ ቀጻሊ ጻዕርታት ይካየድ ከም ዘሎ ኣብሪሁም ዳይሬክተር ናይቲ ቤት ትምህርቲ ኣቶ ኢሳያስ ባይረ ንኹነታት ናይቲ ቤት ትምህርቲ ኣመልኪቱ ኣብ ዘቕረቦ ጸብጻብ ዕላማት መደብ ንኽሰምር ሓያል ጻዕሪ ክካየድ ምጽንሑ ብምሕባር ከም ውጽኢት ናይቲ ጻዕሪ ሎሚ ዓመት 14 ናይ ሕጊ ተኣረምቲ ናብ ላዕለዋይ ደረጃ ትምህርቲ ኣብ ዝእቱ ሃገራዊ መልቀቕ ምርመራ ከም እተሳተፉ ሓቢሮም ብዘይካዚ ንናይ ሕጊ ተኣረምቲ ንሓሙሽተ ኣዋርሕ ናይ ኮምፒውተር ትምህርቲ ከምኡውን ንሸሞንተ ኣዋርሕ ናይ ስፌት ክዳን ስልጠና ከም እተዋህበ ጠቂሱ እቲ ናይ ኣካዳሚያውን ሞያውን ስልጠናታት ክውን ንምግባር ብሞራል ይኹን ብንዋት ንዝተሓጋገዙ መሻርክቲ ኣመስጊኑ ኣብ መወዳእታ ኣብ ኣካዳሚያዊ ትምህርትን ሞያዊ ስልጠናን ዝተዓወቱ ናይ ሕጊ ተኣረምቲ ዝተዳለወሎም ሽልማት ካብ ኢድ ሓላፊ ምምሕዳር ኣገልግሎት ምእራምን ተሃድሶን ኤርትራ ሌተናር ኮሎኔል ተወልደ ገብረአብን ካልኦት ሓለፍትን ተቐቢሎም